ዝረአ ዘሎ ግን ኣብ ዝተፈላለየ ዓዲ ኸይድ እንዴ፣ ኣበይ ናይ ስቱድዮ እዩ ዝበለጸ ስቱድዮ ሓብረና እሞ ሲዲ ኸነውፅእ እንደሊ ኣለና ዝበሉኒ ገለገለ ሰባት ኣለዉ። ሕቶይ እንታይ እያ? ክንደይ መዝሙር ኣለካ? ሓደ ኢሉኒ 12 መዛሙር ኣለዋኒ። ንዐን እየ ከውፅእ። ኖ፣ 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 ኖ። 12 መዝሙር ኣሎ። እዋ። 50 መዝሙር ምስ በጻሕካ ኣበየናይ ሲዲ ከም ተሕትሞ ንገረኒ፣ ኣነ ክሕብረካ ኢለ። 50 ብጻሕ እሞ ቅድም ሽዕኡ ስቱድዮ ክሕብረካ እየ። ተደይኮ 12 ሒዝካ ኣይትሓትትን ኢኻ። እዋ፣ ክትነግሮ ከለኻ፣ ኣይፈትወካን እዩ። ምናልባሽ ካልእ እውን ከስምዕ ይኽእል እዩ። ገለ እውን ከምኡ ካልእ እውን ሓንቲ 15 መዛሙር ኣለዋኒ እሞ ሲዲ ከውፅእ። 50 ቅድም ብፅሕ እሞ ሽዕኡ ከመይ ጌርክ ንስቱድዮ ከም ትኸዲ ክሕብረኪ እየ። ሕጂ ጉያ ጉያ ኣሎ። 10 መዝሙር፣ 12 መዝሙር ምስ ሓዙ፣ 15 መዝሙር፣ ዋላ 30 መዝሙር እኹል ኣይኮነን። 50 መዝሙር እኹል ኣይኮነን። እዚ ክብለካ ክልተ ኣጀንዳ ሲ ልዕሊ ሚእትን ገለን መዛሙር እዩ ነይርና። ስለዚ፣ ስቲል ሕጂ እውን ከነውፅእ ከለና ንሽገር ኢና። ስለምንታይ ኣየናይ መዝሙር ከም ነውፅእ ኢና ንሽገር። ስለ ዘላ፣ ስለ ኣይኮነን ንጎይ ንስቱድዮ። ስለዚ እዚ እዩ ድማ ደፍኩሰና ዘሎ። ማለት ነቲ ሲዲና ሲ ሰንበት ተገዚኡ፣ ሰንበት ተሰሚዑ፣ ሶኒ ግን ኣይስማዕን እዩ። ኣብ ብዙሕ ቸርችታት ድማ ሲዲታት ከይተገዝአ ኮፍ ድብል ዘሎ ነዚ እዩ። ታዋኽ ይረአ እዩ። ሕጂ፣ ህድእ ኢልካ፣ መጽሓፍ ቅዱስካ ኣጽኒዕካ፣ ግዜ ሂብካ፣ ከምዚ፣ ንቃል ኣምላኽ ክንዳሎ ከለና ሲ፣ እቲ ቃል መታን ንዓና ሓሊፉ ንኻልኦት መታን ክበጽሕ ብዙሕ ግዜ ኢና ንህቦ። ንጽሊ፣ ንጸውም፣ ተዓጺና ድማ መጽሓፍ ቅዱስና ነንብብ፣ ነጽንዕ፣ ካልእ መጽሓፍቲ ትውከስ፣ ካልእ ነገራት ሪፈር ትገብር። The same thing መጽሓፍ መዝሙር ክዝመር ከሎ ድማ ከምኡ ዓይነት ግዜ የድልየካ። ኮፍ ክንብል ከለና ኮፍ ኢና ንብል፣ ንሰርሕ ተደኣ ኮይና ስራሕ እዩ። ስለዚ፣ በዚ ዓይኒ እዚ ተረኣናዮ ዝሓይሽ ይመስል። ሓሳብ ኣለክ ዶ ሶስያ ኣብዛ ምብዛሕ፣ ምድግጋም፣ ምቕዳሕ ዝበሃል ሓሳብ? ናይ ቃላት ምውስሳድ ገለ ትርኢ ኢኻ። ግን ኣነ እንታይ ምበልኩ፣ እንተ ደኣ ንእሽተይ ብርሃን መጽያ ማለት ሲ ብ10 መዝሙር፣ ብ20 መዝሙር ኣይትጅምርን ኢኻ። መጀመርያ ሓንቲ መዝሙር እያ ትመጽእ ናባኻ። ሕጂ ሓንቲ መዝሙር እንተ ደኣ ኣምላኽ ኣብ ሓደ ዘማራይ ኣቐሚጡ፣ እዚ ሰብ እዚ ኣለዎ ማለት እዩ። ስለዚ ወላ ሓንቲ ናይ ካልኦት ዘርኢ የብሉን። ነታ ሓንቲ ዝተዋሃባስ ኣብኣ እዩ ዲግ ክገብር ዘለዎ ኢለ እየ ዝሓስብ ኣነ። ብዕምቀት ክኣቱ ኣለዎ። ግዜ ምስ ኣምላኽ እንተ ደኣ ወሲዱስ፣ እቲ ኣምላኽ በቲ ሰብ እቲ ክገብሮ ዝደለየን በቲ ሰብ እቲ ከሕልፎ ዝደለየ መልእኽትን ብትኽክል እዩ ዝሓልፍ። እንተ ደኣ ናትካ ታህዋኽ ተሓዊስዎ፣ ናይ ገለ፣ ናይ ገለ፣ ናይ ገለ መዛሙር ከተእቱ ጀሚርካ ግን፣ ናትካ መልእኽቲ ደይኮንካ ተሕልፍ ዘለኻስ ናይ ሰባት ኢኻ ትደግም ዘለኻ። ስለዚ እቲ ኣምላኽ ብኣኻ ክገብሮ ዝደለየ ኣይረኸብካዮን ኣለኻ ማለት እዩ፣ ንዓይ ዝርድኣኒ ማለት እዩ። ስለዚ እቲ ሰብሲ፣ ኮፍ ኢሉ እንተሓሰበ፣ እንተሰርሖ ነቲ መዛሙር ምስ ቃል ኣምላኽ ግዜ እንተወሰደ እዩ፣ ዝሓይሽ ኢለ እየ ዝሓስብ ኣነ። ከምኣ እያ ትርድኣኒ። ምናልባት ገሊኦም፣ ይህወኹ ኾኑ፣ ገሊኦም ድማ፣ ብፍርሒ ድማ ህያብ ከለዎም፣ ምናልባት ስቕ ዝበሉ ድማ ይህልዉ ኾኑ። ሓደ ሰብሲ ናይ መዝሙር ህያብ ተለዎ፣ ምክንያቱ ስቕ ኢሉ ወላ ይመጸሎም ይኸውን እሞ፣ ከመይ ጌርካ ትፈልጥ ህያብካ እንተ ደኣ ኮይኑ? መዝሙርሲ ክትሰርሖ፣ ዘማራይ ክትከውን እንተ ደኣ ኮይንካ ከመይ ጌርካ ትፈልጥ ምበልካ ዮኒ? ወል፣ ናባና ክንምለስ፣ ንሕና እንፈልጥ እውን ኣይነበርናን። ንዝምር፣ ኣይትፈልጡ ነርኩም እዋ። ህያብ ከም ዘሎ? ና፣ ና፣ ና። ንሕና ብንኣሽቱና ኣብ ሳንደይ ስኩል ስለ ዝዓበና መዘምራን ኢልና ጀሚርና፣ ክንዝምር ጀሚርና። ሓደ ንፈትዎ ሓውና ብንኣሽቱና ዘሰልጥነና ዝነበረ ገረ ኣምላኽ ዝበሃል፣ ሓውና እግዚኣብሔር ይባርኮ። መዝሙር ክትዝምሩ ትኽእሉ ኢኹም ኢልና። ንሕና መዝሙር ቀደም፣ ካብ ኣምሓርኛ ንትግርኛ ተተርጎመ፣ ገለ ኸዓ ናትኩም ናይ ያታትና ቀደም መዝሙር፣ ዝነበረ መዛሙር ኢና ንደግም ነርና ማለት እዩ። ዘን፣ ደሓር ግን፣ ክትዝምሩ ትኽእሉ ኢኹም ናትኩም። ዋ፣ ከምኡ ኸ ይከኣል እዩ? እወ። ኣራይ። ስለዚ ካብቶም ግሩፕ መጀመርያ ኣነ እየ መዝሙር ጀሚረ። እሺ። ሓንቲ ተደጋጋሚ ሒዘያ ምስ መጻኹ፣ ምስ ዘመርኩሎም፣ በቃ እሱ ተደኒቑ። ናቱ ምሕጓስሲ ንዓይ ከዓ ሓጒስኒ። ወይለ ከምዚ ድዩ ኢልና። ብድሕሪኡ ናብ ኳየር ምስ ኣተናዮ፣ እቲ መዝሙር ከዓ ኣብቲ ቸርች ምስ ተዘመረ፣ ዋ፣ ኣምላኽ ዘማራይ ሂብና ኢሎም። ግን ንዓና ኣይርዳእናን። ምስ ሶሲ ምስ ተራኸብና ከዓ መሊሱ መዛሙር በዚሑ ማለት እዩ። ክንዝምር፣ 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 ገለ ሰባት ኣብ ኣዲስ ኣበባ በፂሐን ድመፃ ኣሕዋት ምስ ረኣያና፣ "እስኹም ናይ መዝሙር ቅብኣት ኣለኩም" ኢለናና። ንመጀመርያ ግዜስ ብሰብ ኢና ተነጊርኩም። ፈሊጥና። ሕጂ መብዛሕትኡ ግዜ ባዕልኻ፣ ኣብዚ ባዕልኻ ድሽየሞ ዘመን እንዲና ዘለና። እቲ ዝበለጸ እንተሓሸን ሰባት ብዛዕባኻ። ሕጂ ገለ ሰባት፣ ንኸተባብዕዎም ኣብ ደይ ቦታኦም ዘእትዎም፣ "እዎ መዝሙርካ ጥዑም እዩ፣ ክሲዲ ዘይተውፅእ" ብልዎም፣ ክዝምሩ ስለ ዝረኣይዎም፣ እንታይ መዝሙር ብዘየፍልጦ ማለት እዩ። ገለ ገለ ግን ናይ ብሓቂ ክዝምሩ ከለዉ ኣብ መድረኽ ድዩ፣ ገለ ናይ ሰብ ዋላ ክደግሙ ከለዉስ ይረኣየካ እዩ። ገለ ነገር ከም ዘለዎም ማለት ሲ፣ ነቲ ነገርስ ኣምላኽስ ከም ዝቐብኦም፣ ነቲ ነገርስ ኣምላኽ ከም ዝጸገዎምስ ይረኣየካ እዩ። ብኹሉ ነገር፣ ስፔሻሊ መዝሙር ዘብሎ ጎሮሮ እዩ። ከመይ? ዋ፣ ጎሮሮ ዘይብልካ፣ ድምፂ ዘይብልካ ሲ ዘማራይ ክትኮን ኣይትኽእልን ኢኻ። ዝሓሸ ኣብ ካልእ ኣገልግሎት ምንዳይካ እዩ ዝተባህለ። ጎሮሮ የለን፣ ድምፂ የለን። እቲ ድምፂ እንድሕር ደየለ፣ እቲ ኣገልግሎት ኣይኮነን። ኣይክኾን ኣይኽእልን። ዋ፣ ምናልባሽ ስኻ ደራሳይ ክትከውን ትኽእል ኢኻ። ምናልባሽ መዝሙር ክትቅበል ትኽእል ኢኻ። ግን ካልኦት ሰባት ክዝምርዎ፣ ትቦም። ትቦም ትኽእል ኢኻ ማለት። ተዘይኮነ መዝሙር ስለ ዘለካ ዘማራይ ማለት ኣይኮንካን። ንሓደ ዘማራይ፣ ዘማራይ ዘብሎ ቀዳማይ ፃውዒት እዩ፣ ካልኣይ ከዓ ድምፂ እዩ፣ ሳልሳይ ከዓ እቲ መዝሙር ንሕር ኣለዎ እዩ። ተዘይኮነ ግን ካብዚ ወፃኢ ክኸውን ኣይክእልን እዩ። ስለዚ፣ ሰባት ጸጋኻ ይርእይዎ እዮም። ብፍላይ ሰባት ክብል ከለኹስ፣ ኩሉ ሰብ ደይኮነስ በቲ ኣገልግሎት እቲ ዝጸንሐ ሰብ። ምናልባሽ ኦኬ። ሕጂ ዳኒ ዘማራይ ኢኻ፣ ብዛዕባ መዝሙር እኹል ፍልጠት ኣለካ፣ ሓሙሽተ ሽዱሽተ ሲዲ በፂሕካ ኣለኻ። ስለዚ ስኻ፣ ከምዛ ኸማኻ ዓይነት ሰባትን ካልኦትን እዚ ሰብ እዚ ናይ መዝሙር ጸጋ ኣለዎ፣ ጸጋ ኣለካ ክብለካ ከሎ ተዝሓሸ ነገር እዩ ማለት እዩ። ንኸተባብዑኻ ኢሎም ዝብሉኻ ኣለዉ፣ ግን እሱ ከይመልእ ክእል እዩ ማለት እዩ። ማለት ፍርቂ ክኸውን ይኽእል እዩ። ግን በቲ ጸጋት ዘሎ ሰብ ግን ብትኽክል ክዝምር ከሎ ሕጂ ኣነ ሰብሲ ብፍላይ በቲ ጸግኡ እንድሕር ኣሎስ ታች ይገብረካ እሞ ትበኪ፣ ሽዑ ከይድካ ትረኽቦ። ርግጽ ጸጋ ኣለካ። በዚ ቅብኣት እዚ ድማ ከም ዝኹን፣ ከም ዝኹን፣ ከም ዝኹን፣ ከም ዝኹን፣ ከምዚ ኸኣ ግበር እዩ። ዘለኻዮ ምኽሪ ኸኣ ክንበካ ንኽእል ኢና ኢልካ ምኽሪ ትቦ ትኽእል ኢኻ ማለት እዩ ይብል ኣነ፣ ወገን። ዋ፣ ኣነ እውን ጸጋ ይረአ እዩ ዝብል እምነት እዩ ዘለኒ። ከምዚ ዮኒ ዝበሎ ማለት እዩ፣ ንሕና ክንዝምር ምስ ጀመርና ማለት እዩ፣ ካባና ንላዕልስ ብደገ ዘሎ ሰብ ክሪኦ ጀሚሩ ነቲ ኣባና ዘሎ ማለት እዩ። ከምዚ ዝበሎ ገብረ ኣምላኽ እዚ ናይ ህፃናት መምህርና ዝነበረ ማለት እዩ። ካብኡ ሓሊፉ ሃይ ስኩል ተምሃሪት ከለኹ ኣነ እውን ኣኽሊሉ ኣበራ፣ ክትዝምሪ ትኽእሊ ኢኺ እስኺ እንዳበለ ተባዕቲ። እወት ኣባይ ዝሪኦ ዝነበረ መምህር ሃብተ ነጋሽ፣ ኣሮን ተስፋይ፣ ፓስተር ኣሮን ማለት እዩ። ሕጂ እስኻ ገና ከይረኣኻዮ ሲ ይረአ እዩ እየ ክብል ደልየ። ይወፅእ እዩ። እስኻስ ምዝራብ ኣየድልየካን እዩ። እየ ምባል ኣየድልየካን እዩ እየ ዝብል ኣነ። ቅድሚ ሲዲ ሰሪሕካ፣ ንርእስኻ ምስ ሰባት ምፍላጥ ሲ ሰባት ንዓኻስ ይፈልጡኻ እዮም። እንታይ ዓይነት ጸጋ ኣባኻ ከም ዘሎ ሲ ይፈልጥዎ እዮም እየ ዝብል ኣነ። ከምዚ ዮኒ ዝበሎ ማለት እዩ። ስርሑ ኢሎም ንዓና ፑሽ ትገበሩናስ ይሕዋት እዮም ማለት እዩ። ሕጂ፣ ይረአ እዩ። ኣምላኽሲ ዘይረአ ጸጋ ኣብ ውሽጢ ዝቕበር ጸጋ ኣይኮነን ዝህብ። ብዘይትስ እንተ ደኣ ኣብ ዝኾነ ቦታ ኣፍሲስካዮስ ናይ ምትፋእ ባህሪ ኣለዎ። ዋላ ማይ ተእቲኻዮስ ጸብለል ናይ ምባል ባህሪ ኣለዎ። ሕጂ ኣምላኽ ክቐብእ ከሎ እቲ ናትካ ቅብኣት መዝሙር ድዩ ስብከት ድዩ ወፂኡ ከስልጥ ከሎ ትርኢ ኢኻ። እንደገና ካባኻ ሓሊፎም ሰባት ክርእይዎ ከለዉ ይረኣየካ እዩ። እሞ ይረአ እዩ ክብል እየ ደልየ። ይረአ እዩ። ሰባት እንተ ደኣ ዘይረኣይዎ ኮይኖም ኣለኒ ዋላ ተልካስ፣ ኩሉ ነገር ከኣስ ብፍሪ እዩ ክልለ እዩ። ዋላ መፅሓፍ ቅዱስ ዝድግፈና ማለት እዩ። እና ጸጋ ፍረ ኣለዎ፣ ይረአ እዩ ከዓ፣ የስልጥ እዩ ከዓ። እንደገና ንብዙሓት ሰባት፣ ሓጎስ ይፈጥረሎም፣ ንዓኻ እውን ኮምፈርት እዩ ዝገብረካ ማለት እዩ። በቲ ዕዮ እቲ ክትዓይ ከለኻ፣ እናስ ብፍላይ ናይ መዝሙር እሞ ከዓ ይረአ እዩ፣ ኣፀቢቑ እዩ ዝረአ። ገና ኣፍካ ምስ ከፈትካስ ጉባኤ ክልወጥ ከሎ ትሪኦ፣ ብዙሕ ነገራት ክኸውን ከሎ ንርእስኻ ክሳዕ ዝገርመካ፣ ናይ እግዚኣብሔር ክብሪ ክመፅእ ከሎ ትርኢ ማለት እዩ። እና ፍረ ኣለዎ ክብል ኢለ እየ፣ ይረአ እዩ ማለት እዩ። ንስኻ ይኮንካን ነቲ ዕዮ ትፅውዖ፣ እቲ ዕዮ እዩ ባዕሉ ዝፅውዓካ። ኣብቲ ግንቢ ዘሎ ኣሞራ ክህሉ ግድን እዩ። እዚ ናይ መዝሙር ኣገልግሎት ብጣዕሚ ፍቱይ እዩ ዝገብረካ። ከምዚ ኮት ኣንኮት ሴሌብሪቲ ክገብረካ ይፍትን። ፈተና ኣይከውንን ከምዚ ገለ ዝኾንካ ክስምዓካ። እስኪ እንታይ ንነብስኽስ እንታይ ትመኽርያ? ከመይ ኢልኪ ትነብሪ? ኣነ እኮ ክሪኦ ከለኹ ናብ ሓንቲ ርእስቲ ክምለስ እሞ ከምዚ እንታይ እዩ ዘዘምረካ? ዘዘምረካስ እንታይ እዩ? ሕጂ፣ ከምቲ ክንመሃሮ ዝቐነና ኣብ ቅድሜኻ ሲዲ እናተረኣየካ ዲኻ ትዝምር ወይስ ፍቕሪ ኣምላኽ እዩ ዘዘምረካ ዘሎ? እዚአን ክልቲአን ብጣዕሚ ኣገደስቲ እየን ንዓይ ማለት እዩ። ሕጂ፣ ኣብ ውሽጠይ እቲ ናተይ ሞቲቭ ሲ ፍቕሪ ኣምላኽ ድዩ ዘዘምረኒ ዘሎ ዋላስ ሲዲ ሓቲመ ተፈላጢት ክኸውን? እዚ ብጣዕሚ ከምዚ መሰረታዊ ነገር እዩ ኢለ እየ ዝሓስብ ኣነ። ሕጂ ኣነ እንድሕር ብናተይ ክዛረብ ኮይነ ክጅምር ከለኹ መዝሙር እዚ ሕጂ በፂሐዮ ዘለኹ ክበፂሐ እናበልኩ ይኮንኩን ዘሚረ፣ ግን ትብልበይ ዝፈሰሰ ፍቕሪ ኣምላኽ እዩ ዘዘምረኒ ነይሩ። ንዓ እየ ከዓ ዝዝምር። በቃ ነታ ዝተረዳእትኒ ፍቕሪ ኣምላኽ እየ ዝዝምር። ሲዲ ሓሲበ ይኮንኩን፣ ገንዘብ ሓሲበ ይኮንኩን፣ ዓዲ ዓዲ ክኸይድ ኢለ ይኮንኩን። እዚ ኩሉ ከይሓሰብኩ ግን እታ ዝተረዳእትኒ ኣብ ልበይ ዝፈሰሰት ፍቕሪ ኣምላኽ እሳ እያ ተዘምረኒ ነይራ። ሕጂ፣ እሱ ይመስለኒ ንዓይ እቲ መሰረታዊ ነገር። እንደገና ካበይ ከም ዝተበገስካ፣ ካበይ ከም ዘለዓለካ እግዚኣብሔር ኩሉ መዓልቲ ምሕሳብ ፅቡቅ እዩ። ዳዊት ምስ ጎልያድ ምስ ገጠመስ ቀልጢፉ፣ ዳዊት እልፊ ቀተለ እናተባህለሉ ከሎ ኩሉ መዓልቲ ግን ካብ ኣፍ ኣንበሳን ድብን ዘድሓነኒ ኣምላኸይ እናበለ እዩ ዋላ ንጎልያድ ዝገጥሞ ነይሩ። እና ትማሊ ምዝካር ብጣዕሚ ፅቡቅ ኢለ እየ ዝሓስብ። እንደገና ንሕና መዓየቲ ኣምላኽ ኢና፣ ንሕና ኣገልገልቲ ኣምላኽ፣ ንሕና ባሮት ኣምላኽ ኢና እምበር ከምዚ ሴሌብሪቲ ገለ ኣይኮንናን። ምኽንያቱ ከዓ ከምኡ ዝገብረና ናይ ርእስና ንብሎ ወላ ሓንቲ ነገር የለን። ኩሉ ካብኡ እዩ ኮይኑልና፣ ብኡ እዩ እቲ ዘለና እውን ንዕኡ እዩ። ስለዚ እዚኣ እንተ ደኣ ተረዲኣትና ምንም ከም ዘይኮንና ክርዳኣና፣ ይቐለና እዩ። ከምዚ፣ ሓንቲ ዝጀመርክዋ ንእሽተይ መዝሙር ነይራ። ዮኒ ብቐዳማይ ኣብ ገለ ረኺብዋስ እዚኣ ደኣ ገለ ብለኒ ነይሩ። ከምዚ ናይ ሰባት ምዕጃብ ወይ ከዓ ናይ ሰባት ጭብጨባ ኣይኮነን ክዝምር ገይሩኒ ወይ ከዓ ብናይ ሰባት ናእዳ ኣይኮንኩን ጀሚረ ዝብል ነገራት ዝሓዘት መልእኽቲ መዝሙር እያ ማለት እዩ። ሕጂ ሲ ሰባት ኣጣቂዖም ኣየጣቂዖም፣ ሰባት ዓጂቦምኻ ኣይዓጂቦምኻ ምንም ዘይግድሰካ ሰብ ክትከውን እንተ ደኣ ኮይንካ መሰረትካ ኣገዳሲ እዩ። ኣበይ ኢኻ ጠጠው ኢልካ? ኣብ ፍቕሪ ኣምላኽ ዲኻ ጠጠው ኢልካ ወይስ ንገለ ጥቕምታት ኢኻ ተበጊስካ ዘለኻ? እሱ መሰረታዊ እዩ። ኣምላኽ ከዓ ኩሉ መዓልቲ ሃቐናና እዩ ዝመዝን። ሓቂ። ስለዚ እንተ ደኣ፣ ሃቐናና ንገለ ጥቕምታት ኮይኑ ሕጂ እውን፣ ነዚኣ ምስ ሰማዕናያ ጠጠው ኢልና ልብና ንፈትሾ፣ ከመሓላልፎ ዝደሊ ሜሴጅ ማለት እዩ። ኣነ ግን ኩሉ ግዜ እዚኣ እየ ዝሓስብ። ዝተገብረለይ ሰብ እምበር ገለ ከም ዝኾንኩ ሓሲበ ኣይፈልጥን እየ። ምሕረት ዝበዝሓለይ ሰብ እምበር ብርእሰይ ዝበጻሕክዎ ነገር ከም ዘለኒ ምንም ሓሲበ ኣይፈልጥን እየ። ኩሉ መዓልቲ ምሕረት ኣምላኽ እናኣገረመኒ ዝነብር ሰብ እየ። ኣምላኽ ይመስገን። ዮኒ፣ ኣብ ዝኸድካዮ መቸም ዮኒ፣ ዮኒ ኣብ ፍሉጥ ንዓኻ ሲ ኩሉ ክፈልጠካ እዩ። ናይ ሓቀይ። ሕጂ እናተፈለጥካ ክትከይድ ከለኻ ኣነ ዝብል ነገር ከይስምዓና እሞ ከይንመውት፣ ምሽ ብትዕቢት ወዲቑ ወዲቑ ክሳዕ እንስሳ ኮይኑ ሲ ክጥንቀቆ ዘለና ነገር ዓቢ ነገር እዩ። ምክንያቱ ዝሃነፅናዮ ብሓንሳብ ሓሸምሸም ክብል ይኽእል። ኣነ እንድሕር ኢልና ደረፍቲ ይኮና። ኣብ ልብኻ እንታይ ይስምዓካ? ከመይ ትገብር? እንታይ ጥንቀቕ ኣለካ? ኣነ ክሪኦ ከለኹ፣ ብሓቂ ከምዚ ሶሲ ክትገልጾ ዝጸንሐት፣ እቲ መበገሲ ናትካ፣ እቲ ኣብ ልብኻ፣ ዝተንከፈካ ፍቕሪ ንሱ ተደይ ኮይኑ፣ ቀጻልነት የብልካ። ኣብ ካልእ ጸጋታት እውን ዋላ ገለ ክትሪኦ ከለኻ፣ ክጅምሩ ከለዉ ብሓይሊ ብናህሪ ዝጀመሩ ሰባት ኣለዉ፣ ግን ክቕጽሉ ዘይከኣሉ ኣብ ዘመንና ሙሉእ ዝረኣናዮም ማለት እዩ። እንታይ እዩ መበገሲኦም እዩ እቲ ድሕር ካብ ኣምላኽ ኮይኑ፣ ጂኒን ካብ ኣምላኽ ዝኾነ ግሬስ እንድሕር ደኣ ኮይኑ ጠጠው ኣይብሉ። በሺ እንዳወሰኸ እዩ ዝኸይድ። ወል ካብ ኣምላኽ እውን ነይሩ ክኸውን ይኽእል እዩ። እዞም ሰባት ግን ኣብ ናቶም ረብሓ ወይ ድማ ኣብ ናቶም ዝና፣ ኣብ ናቶም ጥቕሚ እንድሕር እትዮሞ ኸዓ መሊሱ እውን እቲ ጸጋ ጠጠው ክብል ይኽእል። ንሕና መዓስ ኢና ነቲ ናይ ሴሌብሪቲ ዋላ ፌመስነት፣ ዝና ዝበሃል ቋንቋ መዓስ ሰጊርናዮ ከም ዝሓለፍና ኣይዝከረንን። ማለት ኣይ ከምኡ ንዓናስ ከምዚ ዝሞቐና ወይ ድማ ዝቆረና ሰባት ኣይኮንናን። ከምኡ ዝበሃል ነገርስ የለን። ብገለስ ሓሊፍናዮ። ቀዳመይቲ ካሴት ወፂኡ፣ ካልኣይ ካሴት ወፂኡ፣ ሳልሳይ ካሴት ወፂኡስ ንዓና ከም ነቲ ኣምላኽ ኣብ ልብና ዘቐመጦ፣ ነቲ ህዝቢ ክኸውን ኣብ ኣፍና ዘቐመጦ መዝሙር እዩ እምበር ናይ ዮናታን ሶስናን መዝሙር።